سلام كبرات أحوات لومي بحد حبيرنا نريو أرستنبار بقانقاتات مزراب زبل أرستينا كنري برقت زي أرستي أزيو أقداس أرستيو أمود داتا كنري أنا سلمتاي أقداسي كم زخنة بجيكا اتي بقانقاتات مزراب زبل أرستي مالت مصحف قدس بقانقاتات مزراب انتاي مالتيو زبل أرستي بزيكو توسخي نتبي كنريو دلي زلخو حدا سب منفس قدس سلز تقبله بقانقاتات كزارب ناي جدن ديو زبل دماني كاب قال እግዚአብሔር كنملسينا እሞ መጽሐፍ ቅዱስ ብዛዕባ በቋንቋታት ምዝራብ እንታይ ዝብል ወይ ድማ እንታይ ዝምህር እዚ ኣዝዩ ኣገዳስነት በዚ ቅድሚ ምርኣይና እቲ ንልቢ ነፍሶ ከፍ ሰብ ዝምህር ኣምላኽ እዩ ብዘይ ህላውነት መንፈስ ቅዱስ ብዘይ ህላውነት ኣምላኽ ንቃል እግዚአብሔር ክንርድኦ ኣይንኽእልን ኢና እዚ ስለ ዝኾነ ድማኒ ኣብ ቅድሚ እግዚአብሔር ተንበርኪኽና ክንጽሊ كأدمكم أنت خيلكم ساكت بركوخ تخليكم تزاي كنا جنا لبكم أكن مجزابير أملاخ تحت كبل نصلت يعدمكم ما نصلي قدسن صادق نزخون كابزل عالم نزل عالم هي أملاخ كبرين أخايكم وجزابير أبون هو بحكي نسخة أزيخة عبي أملاخيخة وأملاخ كمتي أبقى الكات تصحيفو زلو سماين مدرن كحلف قالي جنا أي كحلفني كم زبلكا نقالكا حلفا كله عبي خاي خمو قويتا يتصلي بالساعة زي هلاونت كام سانا كخون بمنفس قدسكا أبيلكا نلبين نلب نفسه كفسب نزي ملقت زي السمع زبلن كتزارب يتصلي اللخون قويتا سلا كله نجر تمسكن بحكي أب عالم بزوح نجر نري ألونا مو بالساعة زي زفوليا استيبو أنقطات مزراب مصحف قدس انتاي يبل بزعبو انتاي مهرنا كنرئين كلنا ويتان لبنا نسخاك تبتصح نابتو قنوع زخونا مسمر كاكت مرحلنا يتصلي سلا كله نجر تمسكن إذا كله يتصلي سلا تفكرنا سلا تحدو ودخا يسوس أم مسكال زموتا كتبل سمعنا بسم يسوس آمين راين بار حجب قانقاتات مزراب كنري انكلنا مجمرة تقسي بحاد حبيرنا كنري اودلي زلخو او ونجل ماركوسيو زي تقسي زي يسوس كريستوس بعلو استزاربو ايو او ونجل ماركوس كن من السماي معراغو زي تسفازي ندق مزامرتو هيبوام ندق مزامرتو كهبوام كلو دماني نخلوم توم بدحريو مالت بدحريوم زموصو سعبتون كم زخنون زملكت نغري او ونجل ماركوس معرف 16 كيدنا كنري انكلنا قال እግዚአብሔር كمزي بالافقد 16 جميره خنببه ወንጌል ማርቆስ 16 زامنن اتطمقن كدحن كدغ معي زامنن اتطمقن كدحن اتزي امنا غنا كيخنن ايو نتوم زي امنون از تامرات ازي كسعبوم ايو نتوم زامنو بسمي اغاننتي كوصو بحدش لسان كا كيزاربو هجي زي حدش لسان اتبل زلا تابو انقطات مزرابيا اسفحنا كنرينا ذا نجر زيا سلازي حدا كابت تسفا ذهبو يسوس ندق مزامرت ويد مان ساعبتن تولو انتايو بحدش لسان مالت بحدش قانقا كزاربو كم زخونه مالتي ازي ناي قانقاتات زبل مجمريا بزعبا قانقاتات مصحف قدس ابي كزارب كلنا انريوت مجمريا ناي قانقاتات نجر زغاطمن ترايلنا اب اوريز زفطرتي برغص زفطرت ناي كل نجر مجمرتاي بزعبا أمتصاصا ዛ ዓለም እዚኣ ሰብ ከመይሉ ተፈጢሩ ዝኩሉ ዝገልጽ ነገሪ ብዛዕባ ቋንቋታት ድማኒ ኣብ ኦሪት ዘፍጥረት ኢና እንረኽቦ ኣብ ኦሪት ዘፍጥረት ኣብ ምዕራፍ 11 ከድና ክንርኢን ከለና ኣብ ፍቅድ ሓደ ከምዚ ይብል ምድሪ ብዘላ ብሓደ ቋንቋን ብሓደ ንግግርን ነበረት ይብለና ሕጂ መጀመርያ ሰማይን ምድርን ኣምላኽ ምስ ፈጠረ ምድሪ ማለት ኣዳምን ሔዋንን ዝነበሩሉ ማለት እዩ ካብ ኤደን ገነት ምስ ተሰጉ ድሕሪ ሓጢያት كل تي سب كاباتاتهم زمتص كاب زري ادم زمتص بحاد قانقا بحاد نغغر ايو نيرو مالت حاد زربو حاد قانقو ايو نيرو دحار كنريون كلنا غنا زوم سبات زي اتوم افقد كلته قصيله كنببه كمزيبل كونه دما نمبرا ابيلوم مستوعزو ام مدري سنا ارغولغور رخبو اقو دما تقمطو لحد حدوم دما كلا قدا طب نسرح امو بحوي ندفنو تباهالو مو طب اب كندي امني صبري خا اب كندي نورا كونلون
ሽዑ ድማ ክላግዳ ኣብ ልዕሊ ገጽ ኩላ ምድሪ ምእንቲ ፋሕ ከይንብልሲ ከተማን ርእሱ ሰማይ ዝጥንቁር ግንብን ምስራሕ ስምና ከዓ ነጸውዕ በሉ እግዚአብሔር ከዓ ነቲ ደቂ ሰብ ዝሰርሕዎ ዝነበሩ ከተማን ግንብን ክርኢ ወረደ እግዚአብሔር ድማ እንሆ ኩላቶም ሓደ ዝዘረባኦም ሓደ ህዝቢ እዮም መጀመርታ ግብሮም ከዓ እዚ እዩ ሕጂ ድማ ኪገብርዎ ኢሎም ዝህቅንዎ ዘበለ ዝኽልክሎም የልቦን ኣብ ፍቕዲ 6 እምበር ኢየሱስ እንታይ ይብል ኣሎ ኣምላኽ ማለት እዩ እግዚአብሔር ድማ እንሆ ኩላቶም ሓደ ዝዘረባኦም ሓደ ህዝቢ እዮም ሕጂ ኣብ ፍቕዲ 7 ቀጺለ ከንብብ ቃል እግዚአብሔር ከምዚ ይብል እምበር ማንም ንዘረባ ብጻዩ ምእንቲ ከይሰምዕሲ ንዑ ንውረድ ማለት ኣቦ ወዲ መንፈስ ቅዱስ እዚ ናይ ስላሴ ነገር እዩ ዘርኤና ንዑ ንውረድ ኣብኡ ከዓ ዘረባኦም ንደባልቕ በለ እግዚአብሔር ድማ ካብኡ ናብ ልዕሊ ገጽ ኩላ ምድሪ ፋሕ ኣበሎም ምስራሕ እታ ከተማ ከዓ ገደፉ እግዚአብሔር ኣብኣ ቋንቋ ኩላ ምድሪ ፋሕ ስለ ዘበለ ስም እታ ከተማ ባቤል ተባህለ ካብኣ ከዓ እግዚአብሔር ናብ ልዕሊ ገጽ ኩላ ምድሪ በተኖም ስለዚህ መጽሐፍ ቅዱስ ኣብዚ እንታይ ይብለና ኣሎ ማለት እዩ ፋሕ ከም ዘበሎም ማለት ነቲ ቋንቋታት እንታይ ከም ዝገበሮ መጀመርታ ከም ዝደባለቆ እሞ ብዙሕ ዓይነት ቋንቋታት ከም ዝፈጠረ ኣምላኽ ኣብዚ ይነግረና እሞ ብሰንኪ እዚ ድማኒ ክሰማምዑ ኣይከኣሉን ክረዳድኡ ኣይከኣሉን ስለዚ ብሓደ ሓቢሮም ክሰርሕዎ ዝሓቀኑ ዘበለ ክኸውን ኣይከኣለን ዕላማ ናይ ኣምላኽ ሰብ ኣብ ሓደ ተኣኪቡ ተጠሪፉ ክነብር ኣይኮነን መጀመርያ ኣምላኽ ኣብ ዘፍጥረት ከድና ክንሪኦም ከለና ምዕራፍ 1 ኣብኡ ከድና ከነንብብ ከለና ንብዘላ ምድሪ ክንመልኣ እዩ ዕላምኡ ነይሩ ግን እዞም ሰባት እዚኣቶም ብሓደ ኣብ ከተማ ተቢሎም ክነብሩ ይደልዩ ነይሮም እሞ ፋሕ ክብሉ ኣይደለዩን ናብ ኩላ ዓለም ክዝርግሑ ወይ ድማ ንኩላ ዓለም ክመልእዋን ክመልክዋን እዚ ድሌቶም ኣይነበረን ከምቲ ናይ ኣምላኽ መደብ ስለዚ እግዚአብሔር መጀመርያ እንታይ ክገብር ከሎ ብዚ ንርኢ ንመጀመርያ እዋን እዚ ናይ ቋንቋታት ምፍልላይ ከውርድ ከሎ ንርኢ ሕራይ እምበር ሕጂ እቲ ናይ ኢየሱስ ክርስቶስ ተስፋ ኣበየናይ እዋን እዩ ተፈጺሙ ማለት ንደቀ መዛሙርቱ ከምቲ ኣቀዲምና ዝርአናዮ ኣብ ማርቆስ 16 ኣምላኽ ብሓድሽ ልሳን ክዛረቡ መንፈስ ቅዱስ ምስ ወረደ ድማኒ እዚ ነገር እዚ ክኸውን ከም ዝኾነ ክርስቶስ ኣቀዲሙ ነጊርዎም ነይሩ ሕጂ ኣብ ግብረ ሐዋርያት ከድና ክንርኢና እቲ መጀመርያ እዋን ብቋንቋታት ዝተዛረብዎ እቶም ሐዋርያት ወይ ድማ ደቀ መዛሙርቲ ኢየሱስ ክርስቶስ ኣብ ግብረ ሐዋርያት ምዕራፍ 2 ቃል እግዚአብሔር ከምዚ ይብል ካብ ፍቕዲ 1 እዚ ኣብ መበል 50 መዓልቲ ዝተፈጸመ እዩ እዚ ማለት ኢየሱስ ክርስቶስ ዓርቢ ሞይቱ በታ ቀዳመይቲ መዓልቲ ሰሙን ተንስአ ይብለና መጽሐፍ ቅዱስ ሎሚ ብጌጋ ሰንበት ተባሂላ ትጽዋዕ ዘላ ግን ባኣ ተንስዩ እሞ ኣብ መጽሐፍ ቅዱስ እዚኣ ድማኒ ቀዳመይቲ መዓልቲ ሰሙን ከም ዝተንስአ ቃል እግዚአብሔር ይዛረብ በዛ መዓልቲ እዚኣ ምስ ተንስአ 40 መዓልቲ ምስ ደቀ መዛሙርቱ ማለት ኣብዛ ምድሪ እዚኣ ከም ዝነበረ መጽሐፍ ቅዱስ ይነግረና ድሓር ምስ ዓረገ ንሰማይ ኣብ ድሕሪ 40 መዓልቲ ዓሪጉ ንሰማይ ድሓር ብድሕሪኡ 10 መዓልቲ ጸኒሖም ማለት ብሓደ ሓቢሮም ተን 10 መዓልቲ ብፍሉይ ካብ እግዚአብሔር እቲ መንፈስ ቅዱስ ተስፋ ናይ መንፈስ ቅዱስ ክወርድ ኣባታቶም እዞም ሰባት እዚኣቶም ይጽልዩ ነይሮም መጽሐፍ ቅዱስ እምበር ይነግረና እዩ ኣብ መበል 50 መዓልቲ ማለት 10 መዓልቲ ምስ ጸንሑ ማለት እዩ ካብ ሽዑ ካብቲ ኢየሱስ ተሰኣሉ ከዓ 50 መዓልቲ ምስ ኣኸለ ማለት እዩ መንፈስ ቅዱስ እንታይ ኮይኑ ወሪዱ ሕጂ ንርአ ቃል እግዚአብሔር እንታይ ይብል ኣብ ግብረ ሐዋርያት ምዕራፍ 2 ካብ ቁጽሪ 1 ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ ብድንገት ከዓ ከም ብርቱዕ ህበብላ ንፋስ ካብ ሰማይ ድሃይ መጸ ነታ ኣብኣ ተቐሚጦም ዘለውዋ ቤት እውን ንብዘላ መልኣ እተመቓቐለ ልሳን ሓዊ ዝመስል ድማ ተራእዮም ይብል እንታይ ይብለና እተመቓቐለ ልሳን ሓዊ ኢየሱስ ክርስቶስ እንታይ ኢሉ ነይሩ ኣብ ወንጌል ማርቆስ 16:17 ብሓድሽ ልሳን ይብል ብሓድሽ ልሳን ክዛረቡ ከም ዝኾኑ እሞ እተመቓቐለ ልሳን ሓዊ ዝመስል ድማ ተራእዮም ኣብ ልዕሊ ነነፍሲ ወከፎም ከዓ ተቐመጠ ኩሎም ድማ ይብል ሽዑ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ እዚ ቋንቋታት እዚ እምበኣር እንታይ ዓይነት ቋንቋታት እዩ ንርአዮም እምበኣር ቀፂልና ኣብ ፍቕዲ 5 ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያወት ሰባት ኣብ ኢየሩሳሌም ዝነብሩ ኣይሁድ ነበሩ እዚ ዳሃይ እዚ ምስ ኮነ ብዙሕ ህዝቢ ተኣከበ በብዘረባኦም ክዛረቡ ሰሚዖም ከዓ ዝብልዎ ጠፍኦም ሕጂ በብዘረባኦም እዮም ዝዛረቡ ዘለዉ እስከ ንቐጽሎ ቃል እግዚአብሔር ብዛዕባ እዚ እንታይ ይብል ኣሎ
كلاتهم تجرمون تدنون كم زي خابلو إنه زم زيزاربو كلهم جليلاوين دو أيكونن كمي إلنا دا كلاتنا ببتي التولدنا اللوك أنقوا كيزاربو نسمعهم اللنا نرى لنا حجة أبزي أفقد شمونتا كمي إلنا دا كلاتنا ببتي التولدنا اللوك أنقوا كيزاربو نسمعهم اللنا سلازي اتتصفى زهابو يسوس كريستوس بحدش لسان كيزاربو يم زبولو ندك أمزامرتو زبلوم زنبرة بتي قانقاتات نايزا عالم زيا استفل علي قانقاتات كزاربو كم زخونه يقال እግዚአብሔር ኣብዚ ዝነግረና ድሓር ፈቅዲ 9 ከም ዝብል ንሕና ሰብ ጰርቴን ሰብ ሜዶንን ሰብ ኤላምን እቶም ኣብ ሞንጎ ክልተ ርባን ኣብ ይሁዳን ኣብ ቀጶዶቅያን ኣብ ጶንጦስን ኣብ እስያ ዝነብሩን ኣብ ፍርግያን ኣብ ጰንፊልያን ኣብ ግብፅን ኣብ ዓድታት ሊብያ ጥቃቀሬንን ማለት ካብ ዝተፈላለዩ ሃገራት ዘርእየና ዘሎ ካብ ሮሜ ዝመጹ ማእከላይ ዓሌትን ኣይሁድን ፕሮሴሊታትን ሕጃብ ዝነስተውዕልውን ሰብ ቅሬጥስን ሰብ ዓረብን በብ ቋንቋና ብዛዕባ እቲ ዓብይ ግብረ ኣምላኽ ክዛረቡ ንሰምዖም ኣለና እግዚአብሔር ዝተመስገነ ይኹን እቲ ቋንቋታት እቲ ኣምላኽ መጀመርያ ፋሕ ዘበሎ ቋንቋታት ሎሚ ነቲ ህዝቢ መታን ንነፍሶ ከፍሰብ ወንጌሉ ንኽበጽሕ ንደቀ መዛሙርቱ ብፍሉይ እዚ ቋንቋታት ዝክህቦም ኮለና ንርኢ ዘለና ስለዚ ዓረብ እንተ ደኣ መጽዩ ብዓረብ ይነግርዎ ነይሮም ማለት እዩ ትግርኛ እንተ ዝህሉ እንተ ዝመጾም ነይሩ ድማ ብምንታይ ገይሮም ብነገርዎ ነይሮም በትግርኛ ቋንቋ እንግሊሽ ንዛረብ በእንግሊሽ ዕብራይስጥ በዕብራይስጥ ግሪክ በግሪክ ንነፍሶ ከምቲ ዝርድኦ በብቋንቋ ክገልጽሉ ከለው ኣብዚ ንርኢ ኣለና ብርግጽ እዚ ቋንቋታት ምዝራብ ኣዝዩ ኣገዳሲ ሎሚ ኣብዚ እዋን እዚ ሕጂ እምበኣር ብፍሉይ ሓደ ነገር ከነጽንዕ ኢና ማለት ንሱ ድማኒ ቀዳማይ ቆሮንጦስ ምዕራፍ 14 ኣብ ቀዳማይ ቆሮንጦስ ምዕራፍ 14 በቋንቋታት ምዝራብ ሐዋርያ ጳውሎስ ኣው ዝጻሓፎ ነገር ኣሎ እሞ እዚ በቋንቋታት ምዝራብ እዚ እንታይ እዩ ዘመልክት ወይ ድማ እንታይ እዩ ዝገልጽ ምናልባት ቅድምና ውትኺለ መኻደይ ግና ኣብ ግብረ ሐዋርያት ሓደ ተወሳኺ ነገር ክርኢ ይደሊ ኣለኹ ንሱ ድማኒ ኣብ ግብረ ሐዋርያት ምዕራፍ 10 ከድና ክንርኢ ኢና ኣብ ግብረ ሐዋርያት ምዕራፍ 10 ኣው ኣዝዩ ኣገዳሲ ዝኾነ ዛንታ ኣሎ ንሱ ድማኒ ብዛዕባ ቀርኔሎስ ዝተባህለ ሰብኣይ እዚ ሰብኣይ እዚ ቀርኔሎስ ዝተባህለ ሰብኣይ ጻድቕ ንኣምላኽ ዝፈርህ ሰብ እዩ ነይሩ መጽሓፍ ቅዱስ ብዛዕባኡ ክዛረብ ከሎ ኣብ ፍቕዲ 2 ከምዚ ይብል ጻድቕ ምስ ኩሉ ስድራ ቤቱ ድማ ንኣምላኽ ዝፈርህ ንህዝቢ እውን ብዙሕ ምጽዋት ዝምጽውት ኩሉ ሰዕ ከዓ ንኣምላኽ ዝልምን እዩ ድሓር ኣብ ፍቕዲ 3 ብታስዓይቲ ሰዓት ናይ መዓልቲ ኣቢሉ ድማ ብግሁድ ትርኢት መልኣኽ ኣምላኽ ናብኡ ኣትዩ ወ ቀርኔሎስ ኪብሎ ከሎ ረኣየ ንሱ ከዓ ጠሚትዎ ሰንቢዱ እንታይ እዩ ጎይታይ በለ ንሱ ድማ ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታ ደይቡ እዩ ሕጂ ከዓ ሰባት ናብ ዮጴ ልኢኽካ ነቲ ጴጥሮስ ዝበሃል ስምዖን ኣምጽኣዮ ንሱ ምስቲ ቤቱ ኣብ ገምገም ባሕሪ ዘላ ስምዖን ፍሓቅ ቆራብቲ ጋሻ ኮይኑ ሰፊሩ ኣሎ በሎ ሕጂ እዚ ቀርኔሎስ እዚ ብዛዕባ ናይ ኣምላኽ ወንጌል ማለት ብስራት ንኽሰምዕ እዚ መልኣኽ እዚ ክነግሮ ከሎ እዩ እግዚአብሔር ኣምላኽ መልኣኹ ልኢኹ እንታይ ይብለሎ ንጴጥሮስ ጸዋዓዮ ጴጥሮስ ሐዋርያ ዝነበረ እዩ ንየሱስ ሰዓቢ ወደ መዝሙር ዝነበረ እዩ እሞ ጴጥሮስ ክጽውዖ ልኡኻት 3 ልኡኻት ምስ ሰደደ መልኣኽ እግዚአብሔር ማለት ኣምላኽ ድማኒ መሊሱ ንጴጥሮስ ራእይ ከም ዝሃቦ በቲ ራእይ ኣቢሉ ድማኒ ምስቶም ሰባት ክኸይድ ከም ዘለዎ እዩ ኣብዚ እንርኢ ሕጂ ነስተውዕል እምበኣር ጴጥሮስ ምስቶም ሰባት ምስቶም ኣህዛብ ኣይሁድ ዘይኮኑ ሰባት ምስ ከደ መጽሓፍ ቅዱስ ኣብ ግብረ ሐዋርያት ምዕራፍ 10 ከምዚ ይብለና ኣብ ፍቕዲ 44 ማለት ጴጥሮስ እቲ ወንጌል መንግስቲ ክነግሮም ከሎ እቲ ወንጌል ናይ ኣምላኽ ክነግሮም ከሎ ብስራት ብዛዕባ ክርስቶስ ክነግሮም ከሎ ኣብ ፍቕዲ 44 ቃል እግዚአብሔር ከምዚ ይብል ጴጥሮስ ገና እዚ ቃል እዚ ክዛረብ ከሎ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ ኣመንቲ ብቋንቋታት ክዛረቡን ንኣምላኽ ከመስጉንን ሰምዕዎም እሞ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ ሽዑ ጴጥሮስ ይብል እዚኣቶም ከማና መንፈስ ቅዱስ ካብ ተቐበሉስ ከይጥመቑ ማይ ክኽልክሎም ዝኽእል ደኣ መን እዩ ኢሉ መለሰ ሕጂ ኣብዚ ክንርኢ እንከለና ፍቕድታት 45-46 እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ ኣመንቲ ብቋንቋታት ክዛረቡን ንኣምላኽ ከመስጉንን ሰምዕዎም ይብለና እዚ ቋንቋታት እዚ እምበኣር ልክዕ ከምቲ ኣብ ግብረ ሐዋርያት ምዕራፍ 2 ማለት ናይ ዓለም ቋንቋታት እዩ ነይሩ
እሞ ጴጥሮስ ኣብኡ እንታይ ዝብል ዘሎ ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ይብል ከማና መንፈስ ቅዱስ ተቐቢሎም እዮም ስለዚ ከይጥምቑ ዝኽልክሎም ነገር የለን ከማና ክብል ከሎ ከምቲ ተመክሮ ኣብ ግብረ ሐዋርያት ምዕራፍ 2 ዝነበረ ማለት እዩ ከምቲ ዝናብ መንፈስ ቅዱስ ዝወረደ ከምኡ ልክዕ ከማና ተቐቢሎም እሞ ብቋንቋታት ከዓ ክዛረቡ ከለዉ እዚ ምልክት ኮይንዎ ምናልባት ብቋንቋታት ምዝራብ ምልክት ንመን እዩ እንተደኣልና ብፍሉይ ነቶም ዘይኣምኑ እዩ ጴጥሮስ ወላ እኳ ኣብ ክርስቶስ ዝኣምን እንተነበረ ሓደ ፀገም ግን ነይርዎም እዩ እቶም ደቀ መዛሙርቲ ኣብቲ ግዜ እቲ ንኣብነት ኣብ ግብረ ሐዋርያት ምዕራፍ 11 ከድና ክንቀፂልና ከነንብብ ከለና ኣብ ፍቕዲ ሓደ ከምዚ ይብለና ሐዋርያትን እቶም ኣብ ይሁዳ ዘለዉ ኣሕዋትን ኣህዛብ ድማ ቃል ኣምላኽ ከም እተቐበሉ ሰምዑ ጴጥሮስ ናብ ኢየሩሳሌም ምስ ደየበ ግና እቶም ካብ ግዝረት ዝኾኑ ናብ ዘይተገዝሩ ሰባት ኣቲኻ ምሳታቶም ከዓ በሊዕካ ኢሎም ተባኣስዎ ሕጂ እዚ ፀገም ተፈጢሩ ነይሩ ሕጂ እቲ ብቋንቋ ማለት እዞም ደቀ መዛሙርቲ እዚኣቶም ኣህዛብ ክድሕኑ ይኽእሉ እዮም ዝብል ከምቲ ቁኑዕ ምርዳእ ኣይነበሮምን እቲ ቁኑዕ ዝኾነ ምርዳእ ስለዚ እቲ ብቋንቋታት ምዝራብ ድማ ሓደ ምልክት እዩ ነይሩ ንጴጥሮስ ኮነ ነቶም ካብ ሰብ ግዝረት ዝነበሩ ማለት እዩ ድሓር ጴጥሮስ ኩሉ ተር ኣቢሉ ከም ዝነገሮም እሞ ከምቲ ልክዕ ኣባና ዝወረደ መንፈስ ቅዱስ ኣባታቶም ድማ መንፈስ ቅዱስ ወረደ ኢሉ ክነግሮም ከሎ ኢና እንርኢ ዘለና እሞ እዚ ምልክት ከም ዝኾነ ኢና እንርኢ ሕራይ እምበር ሕጂ ናብ ቀዳማይ ቆሮንጦስ ምዕራፍ 14 ክንከይድ ኢና ኣብኡ ብዙሓት ሰባት ኣብዚ እዋን እዚ ማለት ብፍሉይ ብዝተፈላለየ መገድታት እዮም ዝርድእዎ ነዚ ምዕራፍ እዚ ማለት ነዚ ናይ ቀዳማይ ቆሮንጦስ ምዕራፍ 14 ብሓቂ ቁኑዕ ምርዳእ ክህልወና ግና ኣዝዩ ኣገዳሲ ነገር እዩ እሞ ብዛዕባ እዚ ምዕራፍ 14 ቀዳማይ ቆሮንጦስ ዘሎ ቅድሚ ምርኣየ ሓደ ጥቕሲ ከንብብ እየ ንሱ ድማኒ ሐዋርያ ጴጥሮስ ብዛዕባ እቲ ጽሑፋት ናይ ሐዋርያ ጳውሎስ እንታይ ኢሉ ተዛሪቡ ጴጥሮስ ብዛዕባ ሐዋርያ ጳውሎስ ዝጸሓፎ እንታይ ኢሉ ተዛሪቡ እምበር መጀመርያ ክንርኢ ይደሊ ኣለኹ ንሱ ኣብ ካልኣይ መልእኽቲ ጴጥሮስ ምዕራፍ 3 ኢና እንረኽቦ ሐዋርያ ጴጥሮስ ከምዚ ይብል ካልኣይ መልእኽቲ ጴጥሮስ ምዕራፍ 3 ቁፅሪ ድማኒ 15-16 ከምዚ ይብለና ከምቲ እቲ ፍቁር ሓውና ጳውሎስ ድማ በቲ እተዋህቦ ጥበብ ዝጸሓፈልኩም ነቲ ትዕግስቲ ጎይታና ንምድሓንኩም ቁፀርዎ ሕጂ በቲ ተዋህቦ ጥበብ ብዛዕባ ሐዋርያ ጳውሎስ ጽሑፋት ይዛረብ ዘሎ ድሓር ፍቕዲ 16 ነስተውዕላ ኣብዚ ንሱ ኣብ ኩላተን ደብዳቤታቱ ድማ ኣብ ኩላተን ኣብ ሓደ ክልተ ጥራይ ኣይኮነን ኣብ ኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስትውዓሉ ዝሽግር ሓያሎ ነገር ኣሎ ንርኢ ኣለና ኣብኡ ንምስትውዓሉ ዝሽግር ሓያሎ ነገር ኣሎ ይብል ድሓር ቀፂሉ ከምዚ ይብል እቶም ደናቁርትን ዘይጽኑዓትን ከምቲ ነቲ ካልእ ጽሑፋት ንጥፍኣት ርእሶም ዝጠዋወይዎ ገይሮም ይጠዋዊዎ ኣለዉ እቲ ዘሕዝን ድማ እዚ እዩ ቀዳማይ ቆሮንጦስ ምዕራፍ 14 ክንርኢ ኢና መጽሓፍ ቅዱስ እምበኣር እንታይ ይብለና ብሓቂ ክንጠዋዊዮ ኣይግባአናን ነቲ ቃል ኣምላኽ ትኹል ዝኾነ ቃል ኣምላኽ ከም ዘለዎ ክንወስዶን ክንቅበሎን ሎሚ እግዚኣብሔር ይደልየና ቀዳማይ ቆሮንጦስ ምዕራፍ 14 ካብ ቁፅሪ 1 መጽሓፍ ቅዱስ ከምዚ ይብል ንፍቕሪ ሰዓብዋ ንመንፈሳዊ ውህበት ምናዳ ግና ክትንበዩ ቅንኡ እቲ ብቋንቋ ዘይዛረብ ምስጢራት ብመንፈስ ይዛረብ ኣሎ ሓደ እኳ ኣየስተውዕሎን እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ እቲ ትንቢት ዝንበ ግና ንሰብ ዝሃንፅን ዝምዕድን ዘጸናንዕን እዩ ዝዛረብ ቋንቋታት ዝዛረብ ንርእሱ ይሃንፅ ትንቢት ዝንበ ግና ንማሕበር እዩ ዝሃንፅ ሕጂ ኣብዚ ነስተውዕል ፍቕዲ 2 እቲ ብቋንቋ ዝዛረብ ኢሉ ምስጢራት ብመንፈስ ይዛረብ ኣሎ ሓደ እኳ ኣየስተውዕሎን እዩ እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ ሕጂ ሐዋርያ ጳውሎስ እዚ ክብል እንከሎ እቲ ብቋንቋ ዝዛረብ ምስጢራት ብመንፈስ ይዛረብ ኣሎ ሓደ እኳ ኣየስተውዕሎን ክብል ከሎ እንታይ ዓይነት ቋንቋ እዩ መጽሓፍ ቅዱስ ብዛዕባ እዚ እንታይ ዝብለና ኣብ ፍቕዲ 4 ክንርኢ ከለና ቋንቋታት ዝዛረብ ንርእሱ ይሃንፅ ትንቢት ዝንበ ግና ንማሕበር እዩ ዝሃንፅ ይብል ብርግጽ ብቋንቋታት ምዝራብ ሐዋርያ ጳውሎስ መጀመርያ ኣብዚ ኣይክልክልን እዩ ዘሎ ግን ሓደ ፍሉይ ዝኾነ ነገር እዩ ክገልጸሎም ደልዩ ዘሎ ብቋንቋታት ምዝራብ ክንክልክል ኣየድልየናን እዩ መጽሓፍ ቅዱስ ይነግረና እዩ ግን ከመይ ክኸውን ኣለዎ መጽሓፍ ቅዱስ ብዛዕባ ብፍሉይ ድማ ኣብ ቀዳማይ ቆሮንጦስ 14 ዘሎ ቋንቋታት እንታይ ዓይነት ቋንቋ እዩ እዚ እስኪ ንርአዮ ኣብ ፍቕዲ 6 ኣሕዋተየ ሕጂ ግና ብቋንቋታት እናተዛረብኩ እንተዝመፀኩም እሞ
برأي وي بفلتت وي بتنبيت وي بمهرو غيره انت زي تزاربكم انتاي كتقمكم إيه حجي بقانقاتات إنا تزاربكم تزمتصكم يبلالو سلازي حدا عينت قانقا يكونن استفل عليه قانقاتات يو أبزي إنرئيو زلنا دحار قصيلو أفقد شوعتن شومنتن እቲ መለኸት ዘይፍለጥ ድምፂ እንተኣድ ሃየኸ መን እዩ ንውግእ ዝስለፍ ማለት ትርጉሙ እንተዘይፈሊጥኩሞስ እንታይ ጥቕሚ ኣለዎ ከምቲ ኣብ ፍቕዲ 6 ዝበሎ ኣብ ፍቕዲ 7 8 ከዓ ከምኡ ዝብል ዘሎ ተመሳሳሊ ማለት መለኸት ቀደም ንውግእ ናይ ውግእ መለኸት ናቱ መለኸት ነይሩ ደቂ እስራኤል ዝጥቀምሉ ዝነበሩ ንመዓልቲ ዕርቂ ዝበሃል ናይ ቤተ መቅደስ ኣገልግሎት ነይሩ ናቱ ድነፍሕዎ መለኸት ነይሩ ስለዚ መለኸት ይፈላለዩ ነይሩ ኣብ ውግእ ድጥቀምሉ ንዝተፈላለየ ነገራት ነናቱ መለኸት ስለዚ ፍቕዲ 7 8 እንታይ ዝብል ዘሎ እቲ መለኸት ዘይፍለጥ ድምፂ እንታድ ኣድሃየኸ ማለት ናይ ውግእ ዘይኮነ ናይ ቤተ መቅደስ ስርዓት መልእኽቲ ዘይኮነ ማለት ጽኢሉ ዝኾነ መለኸት እንተ ዝንፋሕ ነይሩሲ ከስተውዕሎ ዝኽእል ወላ ሓደ ኣይመሃለወን ስለዚ እቲ ናይ ቋንቋታት ነገር ከዓ ከም እዩ ዝብል ዘሎ ስለዚ ከንብበ ብዛ ቀፂለ ፍቕዲ 7 8 ክሳብ 10 ዘሎ ከነንብቦ ኢና ቃል እግዚአብሔር ከምዚ ይብል እቲ መለኸት ዘይፍለጥ ድምፂ እንተ ኣድሃየኸ መን እዩ ንውግእ ዝስለፍ እቲ ህይወት ዘይብሉ እሞ ድምፂ ዘድሂ ከም እኒ እምብልታ ወይስ መሰንቆ ዘመሰለ ፍሉይ ቃናታት እንተ ዘድሃየ እቲ ብእምብልታ ወይስ ብመሰንቆ ዚቃነ ከመይ ገይሩ ይፍለጥ ከምኡ ከዓ ንስኻትኩም በቲ ቋንቋታት ዝስተውዓል ጌርኩም እንተ ዘይተዛረብኩም ከ ምስ ንፋስ ከም እትዛረቡ ኢኹም እትኾኑ እሞ እቲ እትብልዎ ከመይ ኢሉ ክፍለጥ እዩ ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ ርግጽ ድሃይ ዘይብሉ ግና የልቦን ስለዚ ፍቕዲ 9 10 እምበኣር ይምልሰልና ኣሎ እቲ ቋንቋታት እንታይ ዓይነት ቋንቋታት ምዃኑ ሐዋርያ ጳውሎስ ከምቲ ጴጥሮስ ዝበሎ ብጥበብ እዩ ዝዛረብ ነይሩ ምናልባት ሰባት ጽኑዓት ዘይኮኑ ብቃል እግዚአብሔር ክመላለሱ ዘይደልዩ ነዚ ይጠዋዊዎ ከምቲ ንዓኦም ዝጠቕሞም ንረብሓ ርእሶም ድማኒ ይገብርዎ ኣለዉ برجس أب فقد شعتنا أسرتن كنري إن كلنا كمزي يزبلنا زلوا كم أخ أي بلنا نسخاتكم بتقان قطع زيستو ألجيركم أنت زي تزاربكم كان مالت مستو على زلوا قانقا أنت زي كوينو نقبلنا حدا بعرب ززارب بإنجليش أنت تزارب كايو مالت عرب إن تخيل إنها خلخا خلخا وما تصب دمان إنجليش زي الكنوسو بإنجليش أنت تزارب كايو أنت يتقن زي استو على نوع كستو على زخ الأيقونن فقد أسرته أب عالم ببينو زخونه بزح قانقاتات الله يبل سلازي حواري ጳውሎስ ብዛዕባ እቲ ቋንቋታት ኣብ ዓለም ዘሎ ይዛረብ ዘሎ ርግጽ ድሃይ ዘይብሉ ግና የልቦን ስለዚ ብምስትውዓል ብምርዳእ ክንዛረብ ሎሚ እግዚአብሔር ይደለና ድሓር ኣብ ፍቕዲ 11 ቀፂለ ክንብበ እምበኣርሲ ኣነ ሓሳብ እቲ ድምፂ ካብ ዘይፈልጥ ነቲ ዝዛረብ ከም ባርባር ክኾኖ እየ እቲ ዝዛረብ እውን ንኣይ ከም ባርባር እዩ ዝኾነኒ ማለት ንሓድሕድካ ከም ባርባር ትኸውን إنجليشن تجرينيان زاربو سبات مس زراخبو مو أنت تجرينيا زخ السب إنجليش نخ على بتجرينيا تزارو ولا حدا إنجليش تراي زخ السب التي زارب كم باربار يخون التي زسمع كا كم باربار يخون مالت مستوعب زبحل يلن مالتي ده حرف ولا عصرت خلته كم قد ما يبل نسخاتكم لمنفساوي وهبت اتقان وكابكم سي نمهنات محبر عزوزات كنت كونوا دليو حج وهبتي تبقى قطعة مزراب كنرئينا نخل سبدي زوها أفقد 13 14 بقانقا غوانا يبل شعور فقدت شعته 10 كم مالت أبتي أقدم زنبكوا فقدت شعته 10 ناي عالم قانقا ترينا لنا فقدي 13 14 دما دقيمو يرد عنا له قانقا انتاي مخانو بقانقا غوانا انت تصليخو يبل سلازي بقانقا غوانا كبلم كله بناي كاله عليت مالتي ام مدري اب عالم كاب زلو قانقا خوينو جن نابنت جرمن كون بناي قانقا جرمن انت تصليخو يبلنا ابنت ام محبر اب زحلو خلو اوان مالتي منفسي ايو زصلي امروي جنا بزي فرا ايو سلازي انت بقانقا زي زارب مترغامو انت كالو يصلي هجي ابزي كنستوعل زغبانا ነገር አለ ማለት ከምቲ ሐዋርያ ጴጥሮስ ዝበሎ نمستوعل الشجر حيالو نجار له يلو بزعبة حواري بطاولس الصحافة أمروي بزي فريز زترف كبل كله انتهي مالتي منفسي يزتقلي كبل كله انتهي مالتي أبزي كنريو انكلنا اتزتقلي سب نتزبلو زلو ايستوعلوني ايكونن زبلنا زلو انتهي داني فرز زي بلو يزترف اتي انا زم حلالو فو زلوكو ملقتي
ፍረ ዘይብሉ ኣነ ብዘይ ፍረ ዝተርፍ ዘለኹ እንግሊሽ እናኽኣልኩ ብትግርኛ ክጽልን ከለኹ ኣብቶም እንግሊሽ ጥራይ ዝሰምዑ ሰባት ኣብ ማእከሎም ኮይነ ፍረ ዘይብሉ እዩ ዝተርፍ ምክንያቱ እዞም ሰባት እዚኣቶም ምንም ክብሉ ኣይክእሉን እዮም ኣሜን ክብሉ እውን ኣይክእሉን እዮም ንቐጽሎ ቃል እግዚኣብሔር እንታይ ይብል ኣብ ፍቕዲ 15 እንታይ ደኣ እዩ ብመንፈስ ክጽሊ ግናኸ በእምሮይ ድማ ክጽሊ እየ ብመንፈስ ክዝምር ግናኸ በእምሮይ እውን ክዝምር እየ ልክዕ መዝሙር እውን ከምኡ እዩ 16 እንተ ዘይኮነስ ብመንፈስ እንተባረኽካ ኢሉ እቲ ኣብ ስፍራ እቲ ዘይተቐመጠ ዘይተማህረ ይቕሬታ እቲ ኣብ ስፍራ እቲ ዘይተማህረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይፈልጦ ከመይ ገይሩ ብምስጋናኻ ኣሜን ክብል ይከኣሎ ንስኻስ ጽቡቕ ጌርካ ተመስግን ኣለኻ ንርኢ ኣለና ሕጂ ንስኻ ብዘይ ኣእምሮ ትተርፍ ክብለካ ከሎ ንስኻ ኣይተስተውዕሎን ማለት ኣይኮነን እንታይ ደኣኒ ጽቡቕ ጌርካ ተመስግን ኣለኻ እቲ ካልእ ግና ኣይተሃንፅን እዚ እቲ ቀንዲ መልእኽቱ ናይ ሐዋርያ ጳውሎስ ሓንቲ ጥቕሲ ጥራይ ወሲድና ክንከይድ ኣይግባአናን ብምሉእ እቲ መልእኽቲ ክንርእዮ ኣምላኽ ይደለየና ድሓር ቀፂሉ ፍቕዲ 18 ነስተውዕል ሓለፋ ኩላትኩም ይብል ሐዋርያ ጳውሎስ ቋንቋታት እዛረብ እሞ ንኣምላኽ የመስግን ኣለኹ ስለዚ ሐዋርያ ጳውሎስ ኣብዚ ዝዛረቦ ዘሎ ዘይስተውዓል ኢሉ በለበለ ዝብል ቋንቋ ኣይኮነን ኣብ ዓለም ማለት ክርስቲያናት ኢና ባህልቲ ንሪኦም ኢና ማለት ኣብ ዝተፈላለዩ ቤተክርስትያናት ብቋንቋታት ምዝራብ ከምዚ እዩ እናበሉ ዳውና እምቢርና ክንባርኸኩም ኢና እናበሉ ነቲ ናይ ኣምላኽ ሓቀኛ መልእኽቲ ስሒቶም ንኻልኦት ድማ ዘስሕቱ ዘለውን እዮም ስለዚ ካብዚኣቶም ክንሕሎ ሎሚ እግዚኣብሔር ይደለየና ቃል እግዚኣብሔር ኣብ ፍቕዲ 18 ሓለፋ ኩላትኩም ይብል ሐዋርያ ጳውሎስ ብቋንቋታት ማለት ቋንቋታት እዛረብ እሞ ንኣምላኽ የመስግን ኣለኹ ግናኸ ይብል ንኻልኦት እውን ምእንቲ ክምህርሲ ኣብ ማሕበር እልፊ ቃል ቋንቋ ካብ ዝዛረብ 5 ቃላት በእምሮ ክዛረብ እፈቱ ኣለኹ ስለዚ ምስትውዓል ዘለዎ ቋንቋ ክዛረብ ይበልፀኒ እዩ ዝብል ዘሎ ካብ ምክንያቱ ኣነ ብዙሕ ቋንቋታት ትፈልጥ እየ ካባኹም ንላዕሊ እዩ ዝብሎም ዘሎ ብዙሕ ቋንቋታት እዩ ዝፈልጥ ግን በእምሮ ምስትውዓል ዘለዎ ሰብ ክህነፀሉ ዝኽእል ክዛረብ ይበልፀኒ ፍቕዲ 20 ኣሕዋተየ በእምሮ ሰብኡት ኩኑ ብኽፍኣት ደኣ ህፃናት ኩኑ እምበር ብዛዕባ ኣእምሮስ ቆልዑ ኣይትኹኑ ሕጂ እቲ ፀገም ኣብ ቆሮንጦስ ኬድና ክንርኢ ከለና ቆሮንጦስ መጀመርያ ናይ ንግዲ ቦታ እያ ነይራ ሐዋርያ ጳውሎስ ብዛዕባ ዝመልእኽቲ ክህቦም ከሎ ኣብቲ ናይ ቆሮንጦስ ማለት ኣብ ቆሮንጦስ ዝነበሩ ክርስቲያናት ሰዓብቲ ክርስቶስ እቲ ዝተዋህቦም ውህበት ናይ መንፈስ ቅዱስ ከምቲ ዝግባእ ኣይተጠቀሙሉን ነይሮም እግዚኣብሔር ዝሃቦም መክሊታት እግዚኣብሔር ዝሃቦም ናይ ቋንቋታት ምዝራብ ከምቲ ንርእሶም ዝጥዕሞም ወይ ድማኒ ክንየትሉ ክሕበንሉ ከለው ጥራይ እዩ ሐዋርያ ጳውሎስ ርእዩ ስለዚ የጠንቅቆም እዩ ነይሩ ማለት ንሰብ መዓዝ ትጥቀም እቲ ብቋንቋታት ምዝራብ ክትፈልጥ ከተስተውዕል ይግባአካ ጀርመን ትኽእል እንትኾንካ ንዓይ መፂኻ ብጀርመን ተተዛረብካኒ ኣነ ክሰምዕ ኣይክእልን እየ ስለዚ ትግርኛ እናኸኣልካ ከለኻ ብትግርኛ ክትዛረበኒ እዩ ኣምላኽ ዝደለየካ ድሓር ኣብ ፍቕዲ 21 ከምዚ ይብል ኣብ ሕጊ ነዚ ህዝቢ እዚ ብኻልእ ዝቋንቋኦም ሰባትን ብኸናፍር ጓነትን ገይረ ክዛረቦ እየ ምስናይ እዚ እኳ ኣይክሰምዑን እዮም ይብል እግዚኣብሔር ዝብል ጽሑፍ ኣሎ ስለዚ ቋንቋታት ነቶም ዘይኣምኑ ምልክት እዩ እምበር ነቶም ዝኣምኑ ኣይኮነን ከምቲ ኣቐዲምና አንተወይ ዝርአናዮ ንጴጥሮስን ነቶም ምስኡ ዝመፁ ደቀ መዛሙርትን ምልክት ኮይንዎም ብርግጽ ኣህዛብ ኣይ ድሕኑን እዮም ዝብል ዓይነት መጀመርያ ምርዳእ እዩ ነይርዎም ብርግጽ እኳ ንጴጥሮስ ብራእይ ተገሊጹሉ ኣቐዲሙ ነቶም ምስኡ ዝነበሩ ግና ሓደ ምልክት ኮይንዎም ድሓር ናብ ኢየሩሳሌም ምስተመልሰ ድማኒ ነቶም ኣብ ኢየሩሳሌም ዘለዉ ሰባት ከምቲ ንሕና ተቐበልናይ መንፈስ ቅዱስ ናባታቶም እውን ወሪዱ ኢሉ ክነግሮም ከሎ ከዓ ንርኢ እዚ ምልክት ኮይኑ እዩ ትንቢት ግና ኢሉ ነቶም ዝኣምኑ ምልክት እዩ እምበር ነቶም ዘይኣምኑ ኣይኮነን ትንቢት ነቶም ዘይኣምኑ ምልክት እዩ ነቶም ዘይኣምኑ ኣይኮነን ክብል ከሎ ነቶም ዘይኣምኑ ብዛዕባ ትንቢት ኣይትነግሮምን ማለት ኣይኮነን መጽሓፍ ቅዱስ እዚ ናይ ትንቢት መልእኽቲ እዚ ብፍላይ ድማኒ ትንቢት ዳንኤል ራእይ ዮሃንስ ክንርኢ ከለና እዚ ንነፍሲ ወከፍ ሰብ ከም ዝኾነ መጽሓፍ ቅዱስ ይነግረና እዩ ንኣብነት ኣብ ራእይ ዮሃንስ ምዕራፍ 14 ኬድና ክንርኢ ከለና ካብ ፍቕዲ 6 ከምዚ ይብለና ነቶም ኣብ ምድሪ ዝነብሩ ንኩሎም ኣህዛብን ዓሌታትን ቋንቋታትን ህዝብታትን ክሰብ ከሎም ድማ ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእከል ሰማይ ክዝምቢ ከሎ ርኢኹ ድሓር ይቕፅል ማለት እዩ ብዛዕባቶም ናይ ሰለስተ መላእኽቲ መልእኽቲ ዝህብዎ ሕጂ ስለዚ ኢሉ ነቶም ኣብ ምድሪ ዝነብሩን
ንኩሎም ኣህዛብን ዓሌታትን ቋንቋታትን ዝማል ነቶም ኣብ ምድሪ ዝነብሩ ንኩሎም ኣህዛብ ዓሌታት ቋንቋታት ህዝብታት ስለዚ ነፍሲ ወከፍ ሰብ ወንጌል በብቋንቁ ክበጽሖ እዩ ፍቓድ እግዚአብሔር ትንቢት ድማኒ ነፍሲ ወከፍ ሰብ ክበጽሖ ኣምላኽ ይደሊ ብፍሉይ ድማኒ ትንቢት ዳንኤል ራእይ ዮሐንስን حراين بعد أفقدي نتيران بعد حجة أب قدامي قرنطس معرف 14 فقدي 26 كان بيبي قال እግዚአብሔር كم زيبل أحواته انتاي دعا إيو كتأكبو خلقكم نفس وكفكم مزمور اللو مهرو اللو رأي اللو قانقا اللو ترقم اللو كل نمهنات يقبر سلازة أحوات بقانقا مزراب جيغا أيكونن حجة حدا بإنجليش زارب سب أما أكل ناي إرتراويان ማለት ፕሮግራም እንተደኣ መጽዩ እሞ እግዚአብሔር ድማ ፍሉይ መልእኽቲ እንተሂብዎ እዚ ብእንግሊሽ ዝዛረብ ሰብ ክኽልከል የብሉን ግን ሓደ ሰብ እንታይ ክህሉ ክኽእል ኣለዎ ተርጓሚ ክህሉ ኣለዎ ከምቲ ኣብ ፍቕዲ 26 ዝብሎ ዘሎ እንታይ ደኣ ኢሉ ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ ምህሮ ኣለዎ ራእይ ኣለዎ ቋንቋ ኣለዎ ትርጉም ኣለዎ ስለዚ ቋንቋ ኣለዎ ንገሊኡ እንታይ ኣለዎ ናይ ምትርጓም ውህበት ኣለዎ ማለት እዩ ፍቕዲ 27 ብቋንቋ ዝዛረብ እንተሎ ክልተ እንተ በዝሖ ከዓ ሰለስተ ይኹኑ እሞ በብተራ ይዛረቡ ሓደ ከዓ እንታይ ይግበሮ ኢሉ ይተርጉሞ ስለዚ ክትርጎም ክኽእል ኣለዎ ስለዚ ሐዋርያ ጳውሎስ ስርዓት ይነግሮም ኣሎ እቲ ኣጠቃቅማ ቋንቋ ድሓር ፍቕዲ 28 ተርጓሚ እንተ ዘልቦ ግና እቲ ብቋንቋ ዝዛረብ ኣብታ ማሕበር ስቕ ይበል ንርእሱን ንኣምላኽን ግና ይዛረብ ዳ ንርኢ ኣለና ኣብዚ እንተ ደኣኒ ተርጓሚ ዘየለ ግን እንታይ ክኸውን ኣለዎ ብቋንቋ ዝዛረብ ንርእሱን ንኣምላኽን ጥራይ ክዛረብ ክኽእል ኣለዎ ከምቲ ኣቀዲምና ዝርአናዮ ብዘይ ኣእምሮ ክተርፍ እንድሕር ንኻልኦት ፈቲኑ ብዘይ ምስትውዓል ይተርፍ ኣሎ ኣእምሮኡ ፍረ ዘይብሉ ይኸውን ኣሎ ስለዚ ኣብ ክንድኡ ግና እንታይ ክኸውን ክኽእል ኣለዎ ወይ ንርእሱ ጥራይ ክዛረብ ኣለዎ ምስ ኣምላኽን ወይ ድማኒ እንታይ ክኸውን ክኽእል ኣለዎ ክትርጎም ክኽእል ኣለዎ ተርጓሚ ክህሉ ክኽእል ኣለዎ ልክዕ ከምቲ ኣብቲ ብቋንቋታት ምዝራብ ኣብቲ ትንቢት እውን ከምኡ እዩ ፍቕዲ 29 ነቢያት ድማ ክልተ ወይ ሰለስተ ኮይኖም ይዛረቡ እቶም ካልኦት እውን ይመርምሩ ይብለና ስለዚ ኩሉ ግዜ ኣምላኽ ስርዓት ምዃኑ ክንርስዕ የብልናን ድሓር ነጢረ ከንብብ ፍቕዲ 32-33 ፍቕድታት 32-33 ከምዚ ይብል ኣምላኽሲ ናይ ሰላም እምበር ናይ ዝርግርግ ኣምላኽ ኣይኮነን እሞ እቶም መናፍስቲ ነቢያት ነቶም ነቢያት ይግዝእዎም እዮም ስለዚ ቃል እግዚአብሔር ኣብዚ ብንጹር እንታይ ዝብለና ዘሎ ማለት ኣምላኽ ናይ ሰላም ኣምላኽ እዩ ናይ ዝርግርግ ኣምላኽ ኣይኮነን ስለዚ እግዚአብሔር ኩሉ ኣምላኽ ስርዓት ከም ዝኾነ ተረዲእና ኣሕዋት ኩሉ ብስርዓትን በገባብን ክንገብሮ ኣምላኽ ይደለየና ፍቕዲ 39-40 እቲ ናይ መወዳእታ ጥቕሲ ከምዚ ይብል ኣሕዋቴ ስለዚ ክትንበዩ ሃረር በሉ ብቋንቋታት ምዝራብ ድማ ኣይትኸልክሉ ክሳዕ ስርዓት ዝሃለወ ክኽልከል የብሉን ፍቕዲ 40 ግናኸ ኩሉ ደኣ ብስርዓትን በገባብን ይኹን ስለዚ ብስርዓት ክግበር ኣምላኽ ይደልዮ ቋንቋ ዝዛረብ ሓደ ሰብ እንተሎ ትርጉም ክህሉ ኣገዳሲ ነገር እዩ ኣሕዋት ነፍሲ ወከፍና ዝተፈላለዩ ውህበት ኣለና ኣብ ቀዳማይ ቆሮንጦስ ምዕራፍ 12 ከድና ክንርኢ ከለና ቃል እግዚአብሔር ኣብ ፍቕዲ 10 ከምዚ ይብል ንሓደ ከዓ ግብሪ ሓይሊ ንምግባር ንሓደ ትንቢት ንሓደ ምልላይ መናፍስቲ ንሓደ በብዓይነቱ ዘሎ ቋንቋታት ነቲ ሓደ ከዓ ምትርጓም ቋንቋታት ይወሃቦ እዚ ኩሉ ከዓ ንሱ እቲ ሓደ መንፈስ ከም ዝደልዮ ገይሩ ንነፍሲ ወከፍ ገግድዩ እናመቐለ እዩ ዝገብሮ ስለዚ ኣምላኽ ንነፍሲ ወከፍ ሰብ ዝተፈላለዩ ውህበት እዩ ዝህቦ ንኩልና ሓደ ይህበና ማለት ኣይኮነን ኣብ መጽሓፍ ቅዱስ ከድና ክንርኢ ከለና ንጉስ ሰሎሞን እቲ ጥበበኛ ዝነበረ ንጉስ ብመንፈስ ኣምላኽ ተመሪሑ ክዛረብ ከሎ ኣብ መጽሓፍ መክብብ ከምዚ ይብል ኣብ መጽሓፍ መክብብ ከድና ክንርኢና ቃል እግዚአብሔር ከምዚ ይብለና መጽሐፍ መክብብ ምዕራፍ 3 መጽሐፍ መክብብ ምዕራፍ 3 ፍቕዲ 13 ቃል እግዚአብሔር ከምዚ ይብል እምበኣርሲ ሰብ እንተበልዐን እንተሰተየን ብኩሉ ጻዕሩ ጽቡቕ እንተረኣየን እዚ እውን ውህበት ኣምላኽ እዩ ወላውን ብኩሉ ጻዕሩ ጽቡቕ እንተረኣየ እዚ እውን ውህበት ኣምላኽ እዩ ወላውን ጽዒርና እነምጽኦ ቋንቋ ኣሕዋት ኣብ መወዳእታ ውህበት ኣምላኽ ምዃኑ ክንርዳእ ይግባአና ምክንያቱ ኣእምሮ ዝገበረሉ ንሰብ መን ክዛረብ ዝገበሮ ወይ ዓባስ ወይ
ዕውር ወይ ድማኒ ክርኢ ዝገበሮ ንሰብ መን ክንፍጠር ከለና እግዚአብሔር እዚ ኩሉ ነገር ሂብና እዩ ስለዚ ከምቲ ንሙሴ ዝዛረቦ ዝበሎ ማለት እዩ እግዚአብሔር ኣምላኽ ኣብ ዘፍጥረት ያቕረታ ኣብ ዘጻት ምዕራፍ 4 ከድና ክንርኢ ከለና ኣብኡ ይነግረና ማለት ንሙሴ ክዛረቦ ከሎ ኣምላኽ ከምዚ ይብለና ኦሪት ዘጻት ምዕራፍ 4 ኣብ ፍቕዲ 11 እግዚአብሔር ድማ ንሰብ ኣፍ ዝገበረሉ መን እዩ ወይ ዓባስ ወይ ጸማም ወይ ዝርኢ ወይ ዕውር ዝገበሮኸ መን እዩ ኣነ እግዚአብሔር ዶ ኣይኮንኩን ስለዚ እግዚአብሔር እዩ ንሰብ እዚ ነገር እዚ እውን ዝህቦ ወላ እውን ተማሂሩ እንተ ኣምፅኦ ክምካሕ ዝኽእል ሰብ የለን እቲ ዝምካሕ ግን ብእግዚአብሔር ይመካሕ ስለዚ ነፍሲ ወከፍ ሰብ ብቋንቋ ይዛረብ ማለት ኣይኮነን ቋንቋ ምዝራብ ምልክት ናይ መንፈስ ቅዱስ ኣይኮነን ኣብ ዓለም ብዙሓት ሰባት ኣለዉ መንፈስ ኣምላኽ ዘይብሎም ጨካናት ርጉማት ሰባት እውን ኣለዉ ብቋንቋታት ክዛረቡ ዝኽእሉ ዝተፈላለዩ ቋንቋታት ኣብ ዓለም ዘሎ ዝዛረቡ ግን ኢየሱስ ክርስቶስ ብቋንቋታት ሓደ ካብቲ ምልክት ብቋንቋታት ምዝራብ እዚ ኣገዳሲ ስለ ዝኾነ ብፍላይ ኣብቲ መጀመርያ ወንጌል ክዝርጋሕ እንተ ደኣ ኮይኑ ደቀ መዛሙርቲ ቋንቋታት የድልዮም ነይሩ ምክንያቱ ንኻልኦት እንታይ ክገብሩ ክበፅሑ እዚ ድማኒ ከም ምልክት ገይሩ ክጥቀመሉ ከለና ንርኢ ብርግጽ መንፈስ ኣምላኽ ዘለዎ ሰብ ክንፈልጠሉ ንኽእል ሓደ መገዲ እዩ ንሱ ድማኒ ፍረ ናይ መንፈስ ቅዱስ እዚ ድማኒ ኣብ ገላትያ ምዕራፍ 4 ምዕራፍ 5 ተገሊጹና ኣሎ ኣብ መጽሓፍ ማለት መልእኽቲ ጳውሎስ ናብ ሰብ ገላትያ ምዕራፍ 5 ምናልባት ብዛዕባ እዚ ኣዕሙቕ ኣቢልና ኣብ ካልእ እዋን ክንርኢ ኢና እቲ ፍረ መንፈስ ፍቕሪ ሓጎስ ዕርቂ ዓቕሊ ለውሃት ሕያውነት እምነት ህድኣት ይኣኽለኒ ምባል ይብለና ኢየሱስ ክርስቶስ ብፍሪኦም ከተለልይዎም ኢኹም ኢሉ ተዛሪቡሎ ብዛዕባ እዚ ካልእ እዋን ክንርኢ ኢና ህላውነት መንፈስ ቅዱስ ኣብ ሓደ ሰብ ብኸመይ ክፍለጥ ይከኣል መንፈስ ቅዱስ ከሰብ ከመይ ኣቢሉ ሎሚ ክቕበል ይኽእል እዚ ኣብ ካልእ እዋን ክንርኢ ኢና እሞ እግዚአብሔር ዝተመስገነ ይኹን ብሓቂ ብቋንቋታት ምዝራብ ጽቡቕ ተረዲእና ከምኡ ድማኒ ከም ዝግባእ ክንጥቀመሉ እግዚአብሔር ብጸጉኡ ይደግፈና እግዚአብሔር ኣምላኽ ድማ ኣዕዚዙ ይባርኽኩም ጽኒልኩም ስለ ሰማዕኩምኒ ኣምላኽ ይባርኽኩም ክብለኩም ይደሊ እግዚአብሔር ኣምላኽ ምስኻትኩም ይኹን እሞ ኣብ መወዳእታ ኣብ ብጸሎት ክንዛዝም ኢና ከምቲ እግዚአብሔር ኣምላኽ ብሓቂ ዝደልዮ ነቲ ናይ ቋንቋታት ምዝራብ ንኽብሩ ክንጥቀመሉ ኣምላኽ ብጸጉኡ ይደግፈና እሞ ብጸሎት ምሳይ ሓቢርኩም ክትጽልዩ ትኽእሉ ኢኹም እሞ ንጸልይ ቅዱስን ጻድቕን ዝኾንካ ኣምላኽ ክብሪ ንኣኻ ይኹን ጎይታ እንሆ ብሓቂ ንኣና ዝኸውን ዓብዪ ዝኾነ ትምህርቲ ሂብካና ኣለኻ ብቋንቋታት ምዝራብ እንታይ ማለት ምዃኑ ከነስተውዕሎ ክንርድኦ ነቲ ዝፈለጥናዮ ድማ ብቕኑዕ መገዲ ክንነብረሉ ንኣኻ ከነኽብረካ ጎይታ እዚ ስለ ዝገበርካ ክብሪ ንኣኻ ይኹን ወእግዚአብሔር ካብ ኩሉ ኣበሳና ካብ ኩሉ ሓጢአትና ካብ ኩሉ በደልናን ድኽመትናን ንስኻ ክትፍውሰና ክተንጽሐና ብወድኻ ብኢየሱስ ክርስቶስ ይጽሊ ከምቲ ንስኻ ትሕጐሰሉ ክንመላለስ እግዚአብሔር ናይ ብሓቂ ተጋጊና እንተ ነርና ኣብ ዝሓለፈ እዋን ሎሚ ከነዕርዮ ክንክእል ሎሚ እቲ ቅኑዕ ዝኾነ ውሳኔ ወሲና ክንስዕበካ ክንክእል ከምቲ ንስኻ ትኸብረሉ ከምኡ ክንከውን ባረኸና ስለ ኩሉ ትገብረና ጽቡቕ ነገር ተመስገን ስለ ትሓልየልና ስለ ትጥንቀቐልና ካብቲ ንሕና ንነፍስና እናሓሊ ኣብሊጽካ ብዛዕባና ስለ ትሓስብን እትግደስን ተመስገን ጎይታ ሕጂ ድማኒ ይጽሊ በዚ ሰዓት እዚ በዛ ሰዓት እዚኣ በዛ ግዜ እዚኣ ዝተምሃረ ዘበለ ኩሉ ሰብ ንስኻ ክትባርኾ ክትሕልዎ ሃይሊ ክትህቦ ከምቲ ንስኻ ትደልዮ ክመላለስ ጎይታ ናይ ብሓቂ ንስኻ እሙን ኢኻ ነቲ ኣባኻ ዝተወከለ እሞ ተመስገን ስለ ዝሰማዕካኒ የመስግነካ ስለቲ ዓብዪ ምሕረትካ ክትብል ብስም ኢየሱስ ሓደ ወድኻ ኣሜን